ሃይ ኣዜበ። ሕጂ ከዓኒ ዕዋላ ከይትብሉኒ እምበር ብዛዕባ እንታይ ዝበሃል ብትግርኛ ደልያ ኣለኹ እታ ቋንቋ ትግርኛ ርክብ፣ ሴክስ ብትግርኛ፣ ብእንግሊዝ ብዛዕባ ርክብ ክዛረብ ደልያ፣ ናይ ሰብኣይን ሰበይቲ ጾታዊ ርክብ፣ ብዛዕባ ጾታዊ ርክብ። ኦኬ፣ ጀነራል ብዛዕባ ጾታዊ ብዙሕ እዩ፣ ግን ጀነራሊ ንሕና ፋሚላ ዝኾንናሉ እየ ክዛረብ ሕጂ። ጾታዊ ርክብ ንኽልተ ሰብ ሓደ ዝገብሮ ኣብ ሰዓት እዚ ብዙሕ ነገር ኢኻ ትቀያየር፣ ኤነርጂ ትቀያየር ቢትዊን ክልተ። መጀመርታ ምስ ዝኾነ ጾታዊ ርክብ ምግባር ጽቡቕ ኣይኮነን። ኣነ ዝዛረብ ዘለኹ ምስ በዓል ሓዳርካ ወይ ከዓ ምስ ቦይፍሬንድኻ፣ እሙን ቦይፍሬንድኻ። ሕጂ ኣብዚ ሰዓት እዚ ጾታዊ ርክብ ክትገብር ከለኻ ሓደ እቲ ኣትሞስፌር ጽቡቕ ክኾን ኣለዎ። ገዛ ጽሩይ ክኾን ኣለዎ። እስኻ ጽሩይ ክትኮን ኣለካ፣ ክትሕጸብ ኣለካ። ኤቭሪዴይ ተኾነ ክትሕጸብ ኣለካ። ኣብታ ሰዓት እቲኣ ናይ ግድን ክትሕጸብ ኣለካ። ቢፎር ክልቴኻ፣ ኦኬ፣ ክትጸሪ ክትክእል ኣለካ። ኦኬ፣ እቲ ገዛኻ ጽሩይ ክኾን ኣለዎ። ጽቡቕ ዕጣን፣ ጽቡቕ ኢንሰንስ፣ ከምዚ ጨናታት ኣብ ማይ ጌርካ ትገብሮ ብካንድል ከምኡ ጥዑይ ክጨኑ ክኽእል ኣለዎ። ኣብቲ ፍቕሪ ትገብረሉ መደቀሲ ባእሲ ጽቡቕ ኣይኮነን። ባእሲ ድሕር ኣለካ ዱ ኢት ኣውትሳይድ። ኦኬ፣ ኣብቲ ናይ ሰዓት ናይ ፍቕሪ ኣርጊመንት ክህልወካ የብሉን። ተቀያይምካ ክህሉ የብሉን። ምክንያቱ ሻት እዩ ዝገብሮ። What's the point? ናይ ብሓቂ ፍቕሪ እየ ዝዛረብ ዘለኹ ኣነ። ፍቕሪ ትገብር ከለኻ እየ ዝዛረብ ዘለኹ። ሶ ብዙሕ ግዜ ከተጥፍእ ኣለካ፣ ዲስተርበንስ ዘይብሉ። ድሕን ቆልዑት ኣለዉኻ ገለ መለ ሜክ ታይም። ቴሌፎን ኖ፣ ቴሌፎን ከማን ጠቕላሉ ብመደቀሲ ክትኣቱ የብላን። ሰብ መደቀሲ ኣትዩ ቴሌፎናት ወላ ዝኾነ ነገር ኤሌክትሮኒክ ነገር ክህሉ ኣብ መደቀሲ የብሉን። ኤኒወይ፣ እንታይ ትብለላ እዛ ቆልዓ ክትብሉኒ ኢኹም፣ ግን ከመይ ጣዕሚ ይፈጥር እንድዩ? እንታይ ቁም ነገር ኣለዎ? ብዙሕ ቁም ነገር ኣለዎ ፍቕሪ ምግባር። ቆልዓ ምውላድ ጥራሕ ኣይኮነን፣ ወይ ከዓኒ ስትረስ ሪሊስ ምግባር ጥራሕ ኣይኮነን። ፍቕሪ ስትረስ ሪሊስ ይገብር እዩ። ቆልዓ የውልድ እዩ። ሕማምካ የሕዊ እዩ። ያ፣ ሕማምካ የሕዊ እዩ። እቲ ስትረስ፣ እቲ ኮረፍረፍ ምሽ ሪሊስ ይገብረልካ እዩ። እሱ ጥራሕ ኣይኮነን፣ እሱ ስትረስ ሪሊስ። ኦኬ፣ ሕማም፣ ዝኾነ ዓይነት ሕማም ድሕን ኣለካ ኣብ ፍቕሪ ክትሕውዮ ትኽእል ኢኻ። ግን እቲ ዓይነት ፍቕሪ ኣገባብራ ንሕና ኣብ ናትና ካልቸር ሕፍረታት ኣለዎ። ኣብ ናትና ካብ ግዝኣት ዝመፀ እዩ። ፍቅሪ፣ ባእሲ ኢንካሬጅ ዝግበር ፍቅሪ ኖ፣ ኣነ ክርዳእና ይኽእልን እዩ ንዓይ። ግን ኤጌን ካበየናይ ኢኻ ትሓስብ ዘላ፣ ኣበየናይ ስቴጅ ኢኻ ዘለኻ፣ በየናይ ብሬንካ፣ ኣየናይ ብሬን ሶኬት ኢኻ ትሓስብ ዘለኻ። ንዓይ ግን ካብ ክበኣስ ፍቅሪ ናይ ባዕለገ ከይኮን ናይ ፍቅሪ ክገብር። ኣነ እኮ ሰለበን እየ ንነዊሕ ዓመታት ነይረ። እንታይ ይዛረብ ኣለኹ? ኤኒወይ፣ ኣብቲ ናተይ ሳብጀክት ክምለስን እቲ ገዛ ፍቅሪ ትገብረሉ ዕግርግር ዋላ ህውከት ዋላ ፀርፊ ዋላ ዘረባ ዋላ ባእሲ ክህልዎ የብሉን። ኢንፋክት ሙሉእ መዓልቲ፣ እቲ መዓልቲ ካብ ንጎ ስቲሙሌት ክግበር ክክእል ኣለዎ። ኣም ሹር ንኤርትራውያን እዚ ኣይጠፍኣኩምን እዩ። ግን ኣነ ናብቲ ናይ ሕፍረት እየ ክሕፈር የብሉን። ምኽንያቱ እዚ ነገር እዚ ይግበር ኣሎ። ምኽንያቱ ቆልዑ ትወልዱ ኣለኹም። ሓቂ ልሓሴ ብሓደ ትድቅሱ ኣለኹም። ኦኬ፣ ንምንታይ ሙሉእ ብሙሉእ ዘይግበር? እዚ ከመይ ክግበር? ከመይ ክግበር? ክትዘራረብ ክትክእል ኣለካ። ድሕን ተዘራሪብካ ነቲ ሪሌሽንሽፕካ ከማን የዕርዮ እዩ። ነቲ ሪሌሽንሽፕካ ኩሉ እሱ ማለት ኣይኮነን። ኖ። ግን ነቲ ናትካ ሪሌሽንሽፕ የዕርዮ እዩ። ምኽንያቱ ሪሌሽንሽፕካ ድዕርዮ ጥዕና ትረክብ፣ ኣተሓሳስባኻ ላዕሊ ይኸውን። ብዙሕ ነገራት ጥቕምታት ኣለዎ። ብዙሕ ነገራት ብሎክ ዝኾነ ዋላ ፍልጠትካ፣ ናትካ ኢንቴሊጀንት ከዕርየልካ ክእል እዩ። ያ፣ ፍቕሪ ብዙሕ ነገር እዩ ዝኸፍት። ኣነ ግን ካብዚኣ ንላዕሊ ክዛረብ ኣይደልን እየ። ግን ናትካ ኢንተሌክት ካብ ደገ ኣይኮነን፣ ካብ ውሽጢ እዩ። ከፍተልካ ክእል እዩ። ናይ ደገ ፍልጠት ኣሎ፣ ናይ ውሽጢ ፍልጠት ኣሎ። እዚ ኩልና ንፈልጦ ኢና። ብዙሕ ነገራት ኣሎ ዝስምዓና ክንገልጾ ዘይንኽእል። ሓደ እዚኦም ጊፍት ዝበሃሉ፣ እዚኦም ትውህባት፣ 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 ትውህባት እዮም ገለመለ። ከመይ ገይሮም ኣምፅኦም? ብሴክስ ኣይኮና ኣምፅኦም፣ ወላ ብምርካብ ኣይኮና ኣምፅኦም፣ ግን ንከተምፅኦስ ይሕግዘካ እዩ። ይሕግዘና እዩ። ይሕግዘካ፣ ይሕግዘካ፣ ይሕግዘና እዩ እየ ዝብል ዘለኹ። ሶ፣ ፍቕሪ ብስርዓት ፍቕሪ ክግበር ኣለዎ። ከምዚ ኣይንገብርና ክበሃል የብሉን። ብዙሕ ዓይነታት እዩ ዘሎ። እንታይ ንምንታይ ይገብር? ንምንታይ ከ ጠጠው ኣቢሎም? ጠጠው ኣቢሎም ከም ኢለ፣ ከም ኢለ ጠጠው ኣቢሎም ማለት ሲ፣ ኖ፣ እዚ ከምዚ ኣይግበርን፣ እዚ ናትና ኣይኮነን፣ እዚ ገለመለ ዝበሃል ምኽንያታት ኣለዎ። ኣነ ክብል ዝደሊ እውን ሰብኣይን ሰበይትን ናይ ግድን ፍቕሪ ይገብሩ እዮም። ኣዕሩኽ ፍቕሪ ይገብሩ እዮም። ምኽንያቱ ንሪኦም ኣለና ብሓንሳብ ይድቅሱ ኣለዉ። ከምኡ እዩ። ቆልዑት ከዓ ይወልዱ ኣለዉ። ስለዚ ክገብርዎ ከለዉ ካብኡ ጥቕሚ ስለ ዘለዎ ቆልዓ ምውላድ ጥራሕ ዘይኮነ፣ ኢንፋክት ቀደም ብደይ ሰብኣይ እዩ ዝውለድ ነይሩ እዩ ዝበሃል። ኤኒወይ፣ ሕጂ ግን ብሰብኣይ፣ እቲ ኣምላኽ ድሃበና ነብስና ብሓደ ነብስኻ ከተሕውያ ትኽእል ኢኻ። ናይ ክልቴኻ ከዓኒ፣ ማይ ጉድነስ፣ ዝበለጸ ከተሕውያ ትኽእል ንክልቴኻ። ምኽንያቱ፣ ጽቡቕ ፍቕሪ ድሕን ተገይሩ ንፈልጥ ኢና ኣበይ ናይ ኣብ ገለመለ ትኸይድ ኢኻ፣ ትኸይድ ኢኻ። ኣይኮነን ድዩ? ድሕን ኣይተኸይደን ኪዱ፣ ኪዳ። ግን፣ ኣብዚ ከዓኒ፣ ነብስና መመሪ ኣለዎ። ኦረዲ ናትና መመሪ ከም ዘለና ንፈልጥ ኢና። ናትካ መመሪ ሒዝካ ኢኻ ትመጽእ። ነድሓረካ ናይ ስድራ ቤትካ ቦዲ ቦርድ ንከለካ መመሪ ትውስኸሉ። ግን ምስ መን ፍቕሪ ጌርካ ነብስኻ መመሪ ኣለዎ። ሶ ክትፈልጥ ኣለካ። ከማኒ ምስ ሓደ ሰብ እቲ ሪሌሽንሽፕካ ሎንገር ድሕን ጸኒሑ ቦዲኻ ፋለጥ እዩ ከመይ ከም ዝኾነ። ሶ ሞር ኣድቫንተጅ ኣለዋ ካብ ምስቲ ምስ ሓደ ሰብ፣ ባዕልኻ እቲ ናትካ ሪሌሽንሽፕ ትጥዕዮ። ሕማም ዝበሃል ነገር የለን። ሕማም ሰብ ደምጾ ሕማም እዩ። ፈውሲ ከማን የለን። ሰብ ዝሰርሖ ፈውሲ እዩ። ክሰርሕ ከይሰርሕ ከማን ኣይተረጋገጸን። ሶ ባዕልና ኣለና መሕወዪ ነብስና። ባዕልኻ ክትሓዊ ትኽእል ኢኻ። ወላ ፍቅሪ ከይገበርካ ባዕልኻ ነብስኻ ክትሓዊ ትኽእል ኢኻ። ሜዲቴሽን ኣሎ። ነብስኻ እንዳሓጸብካ ብስርዓት ምግቢ እንዳበላዕካ ነብስኻ ክትሕውያ ትኽእል ኢኻ። ፓርትነር ድሕን ኣለካ ከዓኒ ነቲ ኣምላኽ ዝሃበና እዩ። ኣምላኽ ዝሃበና እዩ ነብስና። ነቲ ዝነስና እዩ ብጻይና ብኡ እንድዩ ኮይኑ ደሎ። ሕጂ ናተይ ኤነርጂ ኣለኒ፣ ናይቲ ብጻየይ ኤነርጂ ኣሎ። ክልቲኡ ኤነርጂ ምስ ተራኸበ ይንን ያን እንታይ ኮ ዝበለጸ ኤነርጂ ትሰርሕ ማለት እዩ። ሕጂ እቲ ሰብ፣ እቲ ነፍሲ ክሓዊ ይኽእል እዩ። እቲ ድሕን ገለ ኮይኑ ኣሎ፣ ዋላ እቲ ገለ ድሕን ኮይኑ ኣሎ፣ ናይ ክልቴኻ ኤነርጂ ክትሓዊ ትኽእል ኢኻ። ስለዚ፣ ፍቕሪ ምግባር፣ ፍቕሪ ከማን እዩ ደሞ፣ ፍቕሪ ምግባር ዝመስሎ የለን። ካብ ባእሲ ፍቕሪ፣ ባእሲ ኢንካሬጅ ይግበር። ብዙሕ ነገር ኣሎ ኢንካሬጅ ዝግበር ብልምዲ። ዘይኮነ፣ ዘይኮነ፣ ዘይኮነ ምኽንያት ኣለዎ። ኡስ ኢሉ ኣይኮነን። ካልእ ካ ዝሕባእ፣ ዝሕባእ፣ ዝሕባእ ነገር ኣሎ። ኡስ ኢሉ ኣይኮነን፣ ምኽንያት ኣለዎ። ንሕና ግን ሕጂ ሓንጎልና ክነስርሖ ኣለና። ሕጂ፣ ኣበየናይ ግዜ ኢና ዘለና ክንፈልጥ ክንክእል ኣለና። ሕጂ ናይ እንታይ ይበሃል ግዜ ኣይኮነን። ስሪ ዳይመንሽን ተወዲኣ። ፌፍ ሕጂ ኮይኑ ደላ ናይ ብልቢ ከዓ ኤርትራዊ ሓድሽ ኣይኮነን። ጥራይ ዓይንና ቋሕ ክንብላ። እዚ ኖ፣ ኖ፣ እዚ ከምዚ ገለ ኖ። እዚ እዚኣ ስዲ ድሕን ኢልኩም ለላዕ ካብዚ ኢኹም ትሰርሑ ዘለኹም ማለት እዩ። እመኑኒ ኣይኮንኩን ድብል ዘለኹ፣ ግን ካብዛ ኣነ ዝተዛረብኮ ድሕን ሓንቲ ወሲድኩም ንዓይ ስኩድ ንዓኹም ከዓ ኩድ ምሽ ድህብ ይወሃብ እዩ ክትቡኒ ኢለ ዲኾንኩም ደፍነት ክወሃብ እየ። ግን ሂ ኢለ ኣወድን ኣዋልድን ማለት እዩ ንኹሉ። ሶ ብዛዕባ ናይ ፍቕሪ፣ ፍቕሪ እንታይ እዩ? ፍቕሪ ጽቡቕ እዩ። ፍቕሪ ምግባር ጽቡቕ እዩ። ክግበር ከሎ ግን፣ እቲ ሓደ ዲማንድ፣ እቲ ሓደ ገለ መለ ዘይኮነሲ ባላንስ ክትከውን ኣለካ። ኣብ እንታይ ይበሃል? ፑሽ ኣፕስ ገለ መለ ዘይኮነስ ፍቕሪ ክኸውን ኣለዎ። ኖ፣ ከምዚ ቦክስ ኣይኮነን። ኦኬ? ብስነ ስርዓት ነብስኻ ከተኽብር ኣለካ፣ ነብሲ ብጻይካ ከተኽብር ኣለካ። ያ፣ ምኽንያቱ ኣብ ናይ ፍቕሪ ጥራሕ ዘይኮነስ ኣብ ዝኾነ ነገር ከምቲ ዝተባህለ እንታይ ትገብር ዳብል ክመጸካ እዩ። ጽቡቕ ይኹን ሕማቅ መበሊ የለን፣ መምሎቂ የለን። ኦኬ? ሓጢኣት ገለመለ ገለመለ ዝበሃል የለን። ካርማ፣ ፍርዲ፣ ፍርዲ፣ ተመሊሳ እያ ትመጸካ። እንታይ ትገብር? ጽቡቕ ይኹን ክፉእ ተመሊሳ እያ ትመጸካ። ሄቨን ዝበሃል የለን። ሸይጣን ዝበሃል የለን። ሕጂ ብካልእ ሳብጀክት ኣትየ። ብፍቕሪ ሲ ናብዚ እንታይ ዶ እትለኒ? ግን ሲ እንታይ ኣተኣታትይዎ ማለት ይመስለኒ፣ ናይ ሸይጣን ስራሕ እዩ። ገለ ማለት ከይትብሉ ማዕተን ኣይኮነን። ሸይጣን ዝበሃል ነገር የለን። ኣብ ውሽጥና ሕማቕን ጽቡቕን ኣለና። ኣየናይ ኢና ኣክቲቬትድ ንገብሮ? እቲ ጽቡቕና ድዩ እቲ ሕማቕና? Here you go። ድሕን እቲ ሕማቕ ኮይኑ ሸይጣን፣ እቲ ጽቡቕ ድሕን ኮይኑ መልኣኽ። ሕጂ ንሕና እንታይ ንደሊ? ሽግር ኣይኮነን፣ ክልቲኡ ከማን ኣክቲቬት ክትገብሮ ትኽእሉ ኢኹም። ግን እንታይ ኢኹም ክትረኽቡ? ጽቡቕ ሕማቕ ገለ ዝበሃል ነገር የለን። እንታይ ንስኻ ትረክብ? እንታይ ጌርካ እዩ ነብስኻ፣ ጽቡቕ ዝኸውን? ነብስኻ ዝምዕብል፣ ነብስኻ ደስ ዝብሎ? ድሕን ስሒቕካ ዶ ይኾነ? ድሕን ተጻዊትካ፣ ድሕን ተፋቒርካ? መስለና ኸውን ተባኢስና ኢልና ረፍ ኖ። እንታይ ዓይነት፣ ደም ከቐይርካ ኣለኻ? ናይ ሰሓቅ ኣይኮነን። ዋላ ፍኹስ ይበልካ ኔጋቲቭ እምበር ፖዘቲቭ ኣይኮነን። So what we need is positive energy. ፖዘቲቭ ኤነርጂ ከዓ ካብ ፖዘቲቭ ኣትሞስፌር፣ ካብ ፖዘቲቭ ቶትስ፣ ሓሳባት፣ እዩ። ካብ ኩሉ ፖዘቲቭ፣ ፖዘቲቭ፣ ፖዘቲቭ ትረክብ። Therefore እንታይ ኢኻ ትደሊ ንስኻ? ጽቡቕ፣ ጽቡቕ ግበር፣ ጽቡቕ። ኩሉ ጸጽቡቕ ተጠቀመሉ። መን ኢልዎ ንዓኻ እንታይ ገድሽካ? እስኻ ከም ደለኻ ትኣምን ዲኻ ዋላ ትፈልጥ? እስኻ the same thing። ሰብ ደለኹም ምፍላጥ ጽቡቕ እዩ፣ ደለናዮ ምፍላጥ ጽቡቕ እዩ። ደለናዮ ከም ዘለና ኣይንኣምንን ኢና፣ ንፈልጥ ኢና። ሕጂ ናይ ምእማን ኣይኮነን፣ ናይ ምፍላጥ እዩ። ከመይ ጌርካ ትፈልጥ? ነብስኻ ክትፈልጥ ኣለካ። ከተስተውዕል ኣለካ። ንርእስኻ ክትብጽበጽ ዘይኮነ፣ ንርእስና ክንብጽብጽ ዘይኮነ ሲ ፎከስ ኮንካ እንታይ እዩ ክትፈልጥ ክትክእል ኣለካ። ንምንታይ ኣነ እዚ ኣይፈተኽዎን? እዚ እንዶ ኣይሓይሽን ከተላሊ ክትክእል ኣለካ። እንታይ ይብሉ ናይ ጎረቤትና እሰከ ናይ ነብስና ንግበር። ኣነ ናይ ገዛይ ድሕና ጽሬ፣ ናይ ነብሰይ ድሕና ጽሬ፣ ኩሉ ሰብ ነናቱ ተደኣ ገይሩ፣ that's it። Okay, I think I covered this one, hopefully.